ፕሬዚደንት ኢሳያስ አፈወርቂ ሎሚ ብደረጃ ሀገር አበስመራ ስተዲየም አብስተኻየደ መበል 33 ዓመት ጽምብል ዘኽረና ጽነት ኤርትራ ንዘቤታዊ ዞባውን አህጉራውን ጉዳያት ዘተኮረ መደረ አስሚዑ ንህዝቢ ኤርትራ አብውሽጥን ወፃእን ምስ ኩሎም ፈተውትን ሓራ ህዝቢ ዓለምን ዮሃና ዝበለ ፕሬዚደንት ኢሳያስ ንህዝቢ ኤርትራን ሓይልታት ምክልኻልን ቅሰን ድሕር ምባል ዝተወጠኑ መደባት ኣብሪህዎ ንዝኾነ ተፃብኦ ድሕነታዊ ድልውነትን ኣቦትኡ እናሃለዎ ግን ቀዳምነታትና ህንፀት ናፅ ሃገርና ስለ ዝኾነ ልምዓታዊ መደባትና ኣዕቢና ኣድማዕነቱ ንምሕያል ሒዝና ዝፀናሕና ውጥናት ኣወርቲትና ዘድሊ ፀጋታት ኣጎሳጒስና ዘድሊ ዕድገትን መስዋዕት እናገበርና ውዳቤታትና እናደረዓና ክንሰርሕ ኢና ብርሃነ በርሀ ንድምፂ ኣሜሪካ ኣስመራ